ኣብዚ እዋን ኣብ መንግስቲ ፈደራል ብደረጃ ሚኒስተር ኣማኻሪ ጉዳያት ምብራቕ ኣፍሪቃ ንቀዳማይ ሚኒስተር ኢትዮጵያ ኣብይ ኣሕመድ ዘሎ ናይ ቅድም ግዜያዊ ፕሬዚደንት ክልል ትግራይ ጌታቸው ረዳ ኣብ ዱባይ ገይርዎ ኣብ ዘሎ ቃለ መሕትት፣ ኤርትራ ምስ ኢትዮጵያ ከዋግኣ ዝኽእል ዓቕሚ ሰብ ከምኡ ድማ ቴክኖሎጂካዊ ምዕባለ ስለ ዘይብላ ክፍጠር ዝኽእል ኲናት ካብ ዶባታ ወጻኢ ኣብ መሬት ትግራይ ወይ ኣምሓራ ክግበር እያ እትደሊ ክብል ተዛሪቡ። ንሱ ኣብቲ ገይርዎ ዘሎ ሰፊሕ ቃለ መሕትት ዝተፈላለየ ኣርእስታት ዝተንከፈ ኮይኑ፣ ብዛዕባ ኣብ ትግራይ ዘሎ ኩነታት፣ መንጎ ኤርትራን ትግራይን ዘሎ ርክባት፣ ጉዳይ ቀይሕ ባሕሪ፣ ሶማሊላንድ፣ ከምኡ ድማ ስግኣታት ከጋጥም ዝኽእል ኲናት ኣመልኪቱ ኣብ ዝተዛረበሉ፣ ንመራሕቲ ህወሓት ምልካውያን ራእይ ዘይብሎም ስልጣን ዝሃርፉ ኢሉ ክገልጾም እንከሎ፣ ንፍሽለቶም ድማ ምኽንያታት ዘናድዩ እዮም ብምባል ገሊጽዎም ኣሎ። ኣብ መንጎ ኤርትራን ትግራይን ብዛዕባ ዝግበር ዘሎ ርክባት ኣመልኪቱ ድማ፣ ምስ ኤርትራ ዝግበር ዘሎ ርክባት ንሱ ፕሬዚደንት ኣብ ዝነበረሉ እዋን ከም ዝጀመረ ክገልጽ እንከሎ፣ ኣብቲ መጀመርታ ንሱ ፕሬዚደንት ኣብ ዝነበረሉ እዋን እቲ ዝጀመርዎ ርክብ ካልእ ግንባር ኲናት ንምውጋድን ሰላም ንምምጻእን ከም ዝነበረ ድሕሪ ምሕባር፣ ናይ ኤርትራ መሪሕነት ግን ከጋጥም ንዝኽእል ጎንጺ ካብ ዶባቶም ወጻኢ ኣብ ትግራይ ወይ ኣምሓራ ክኾነሎም እዮም ዝደልዩ ዘለዉ። እቲ ምኽንያት ከኣ ምስ ኢትዮጵያ ክገጥሙ ዓቕሚ ሰብ ኮነ ቴክኖሎጂካዊ ምዕባለ የብሎምን ኢሉ። ብወገን ትግራይ ድማ ምኽንያት ናይቲ ምስ ኤርትራ ዝግበር ዘሎ ምቅርራብ ኣመልኪቱ ኣብ ዝሃቦ ግብረ መልሲ፣ ገለ መራሕቲ ህወሓት ምስ ኤርትራ ልፍንቲ ክምስርቱ ዝደልዩ ዘለዉ ካብ መንግስቲ ፈደራል ደጋፊ ንክኾኖም ስለ ዝደልዩ እዮም። እዚ ኸኣ ኣነ ሙሉእ ብሙሉእ እየ ዝቃወሞ። ምኽንያቱ ውግእ ናይ መንግስቲ ፈደራልን ህወሓትን ኣብ መሬት ትግራይ ክኸውን ዝዕድምን ንሲቪላውያን ተጋሩ ዝጎድእን ስለ ዝኾነ ኢሉ። ብዛዕባ ኣፍ ደገ ባሕርን ሶማሊላንድን ኣመልኪቱ ድማ፣ ሕቡራት መንግስታት ኣሜሪካ ንሶማሊላንድ ከም ሃገር ኣፍልጦ እንድሕር ሂባታ፣ ብዙሓት ሃገራት ክስዕብኣ ከም ዝኽእላ ድሕሪ ምግላጽ፣ እዚ ኸኣ ኢትዮጵያ ኣፍ ደገ ባሕሪ ንኽትረክብ መንገዲ ክኸፍት እዩ ኢሉ። ጌታቸው ረዳ ኣብ ቃለ መሕትቱ፣ 130 ሚልዮን ህዝቢ ብዘይ ባሕሪ ዕጹው ጌርካ ክትገድፎ ኣይከኣልን እዩ ድሕሪ ምባል፣ ኢትዮጵያ ብመንገዲ ዲፕሎማሲ ኣፍ ደገ ባሕሪ ክትረክብ ኣለዋ፣ ወደብ ክትካረ ወይ ኮሪዶር ወይ ኣገልግሎታት ክትረክብ ኣለዋ ኢሉ። ንሱ ቀጺሉ፣ 130 ሚልዮን ህዝቢ ብመሬት ዝተኸበ ጌርካ ምግዳፍ እውን ስትራቴጂካዊ ቀጻልነት ዘይብሉ እዩ ኢሉ። ኢትዮጵያ ኣፍ ደገ ባሕሪ ክትረክብ ኣለዋ ክበሃል እንከሎ ግን ምግባት ካልእ መሬት ከም ዘይኮነን፣ እዚ ኸኣ እቲ ብተደጋጋሚ ክዝረበሉ ዝጸንሐ ጉዳያት ከም ዝኾነ ብምግላጽ፣ ብዲፕሎማስያዊ መንገድታት ግን ኢትዮጵያ ኣፍ ደገ ባሕሪ ክትረክብ ኣለዋ ኢሉ። ብዛዕባ ተኽእሎ ግጭት ኣመልኪቱ ድማ ጌታቸው ረዳ፣ ስምምዕ ፕሪቶርያ ሙሉእ ብሙሉእ ስለ ዘይተተግበረ ሓደጋ ናይ ግጭት ኣሎ እዩ ክብል እንከሎ፣ ህወሓት ኣብ ክንዲ ናብ ኤርትራ ናብ መንግስቲ ኢትዮጵያ ክቐርቡን ዘሎ ወጥሪ ምትህዳእ፣ ሲቪላዊ ህዝቢ ካብ ሓደጋ ምክልኻል፣ ከምኡ ድማ ዘሎ ፖለቲካዊ ፍልልያት ብሰላማዊ መንገዲ ምፍታሕ እቲ እንኮ መፍትሒ እዩ ኢሉ። እዚ ንኤርትራ ዓቕሚ ሰብን ቴክኖሎጂካዊ ምዕባለን ስለ ዘይብላ እያ ምስ ትግራይ ትቀራረብ ዘላ፣ ከምኡ ድማ ንዘጋጥም ግጭት ካብ ዶባታ ወጻኢ ክኾነላ ትደሊ ዘላ ዝበለ ጌታቸው ረዳ፣ ሰበ ስልጣን ትግራይ ካብ ምስ ኤርትራ ክሰርሑ፣ ምስ መንግስቲ ፈደራል ክሰርሑን ጉዳይ ኣፍ ደገ ባሕሪ ድማ ብዲፕሎማስያዊ መንገዲ ክፍታሕ ኣለዎ ኢሉ። ኣብ መጻኢ ብዛዕባ ትግራይ ከምኡ ድማ ኢትዮጵያ ኣመልኪቱ ኸኣ፣ ኢትዮጵያ ኣብ መጻኢ ብቆጠባ ርግእቲ፣ ፖለቲካዊ ብዙሕነት ዘለዋ፣ ትግራይ ድማ ሙሉእ ርእሰ ምምሕዳር ዘለዋ፣ ሰላም ዘለዋ ኮይና ክትቅጽል ትምኒቱ ምዃኑ ገሊጹ። ህወሓት ንስምምዕ ፕሪቶርያ ዘወሓሱ ኣሜሪካ፣ ሕብረት ኤውሮጳ፣ ሕብረት ኣፍሪቃን ውድብ ሕቡራት ሃገራትን ስምምዕ ፕሪቶርያ ሙሉእ ብሙሉእ ተግባራዊ ንክኸውን ከምቲ ዝድለ ኣይሰርሑን ብምባል እጃሞም ከበርክቱ ብምፍሻሎም ድማ ኣብ ትግራይ ንዝሓለፈ 3 ዓመታት ናይ ስቕታ ዓሌት ምጽናት እዩ ተፈጺሙ ኢሉ። ኣብቲ ኣቦ ወንበር ህወሓት ዶክተር ደብረጽዮን ኣውጺእዎ ዘሎ መግለጺ፣ ኣብ ልዕሊ ትግራይ ዕንወት ይፍጸም ኣሎ ድሕሪ ምባል፣ እዚ ንኸቋረጽ ድማ ማሕበረሰብ ዓለም ምትእትታው ክገብር ኣለዎ ኢሉ። ንሱ ኣብ ዘረብኡ፣ ማሕበረሰብ ዓለም ስጉምቲ ክወስድ ንጽውዕ። ትግራይ ብስቕታ ክትዓኑ ክትግደፍ የብላን። መብጽዓኹም ኣኽብሩ። ሰላም፣ ውሕስነት ናይ ንጹሃት ሰባት፣ ከምኡ ድማ ካልእ ዘይተደለየ ትራጀዲ ንምክልኻል ዝነበረኩም መብጽዓ ከተኽብርዎ ኣለኩም ኢሉ። ህወሓት ኣብ መቐለ ዝርከቡ ተፈናቐልቲ ኣብ ሕማቕ ኩነታት ከም ዝርከቡ ክገልጽ እንከሎ፣ ነቲ ኣብ ዝሓለፈ ቀረባ እዋን ብዝብኢ ዝተበልዐ ወዲ ዓመትን 4 ወርሕን ቆልዓ ብምጥቃስ እውን፣ ካብ ምዕራብ ትግራይ ዝተመዛበሉ ኣብዚ እዋን ኣብ ዝተፈላለዩ ከባቢታት ትግራይ ዘለዉ ተመዛበልቲ ኩነታቶም ካብ መዓልቲ ናብ መዓልቲ እንዳኸፍአ ይመጽእ ኣሎ ኢሉ። ከም ዝፍለጥ ኣብዚ እዋን ኣብ መንጎ መንግስቲ ፈደራልን ህወሓትን ዘይምስምማዕ ተፈጢሩ ዘሎ ኮይኑ፣ እቲ ዘሎ ዘይምስምማዕ ከኣ ናብ ሓደገኛ ኲናት ከየምርሕ እዩ ዝስጋእ። ዶክተር ደብረጽዮን ከኣ ሕጂ ሓደ ሓደገኛ ኩነታት ከየጋጥም እቶም ናይ ውዕል ፕሪቶርያ ኣውሓስቲ መብጻዕታቶም ከኽብሩ እዩ ጻውዒት ኣቕሪቡ ዝርከብ። እዚ ከምዚ ኢሉ እንከሎ ድማ ለበዳ ሸሮኽ ወይ ኮሌራ ኣብ ብዙሓት ወረዳታት ትግራይ ብቕልጡፍ ይላባዕ ከም ዘሎን ንሞት 11 ሰባት ጠንቂ ከም ዝኾነን ቤት ጽሕፈት ሓለዋ ጥዕና ትግራይ ሓቢሩ። ኣብ ቤት ጽሕፈት ጥዕና ትግራይ ኣተሓባባሪ ምእላይ ሓደጋታት ጥዕና ሕብረተሰብ መብራህቶም ሃፍተ ኣመሃ ሕማም ሸሮኽ ብሓፈሻ ዳርጋ ኣብ 10 ወረዳታት ትግራይ ከም ዝተረኣየ ተዛሪቡ ኣሎ። ንሱ ከም ዝበሎ እቲ ለበዳ ብመዋስንቲ ወረዳ ክልል ኣምሓራ ወረዳ ዋግ ሕምራ ጣብያ ኣበርገለ ኣቢሉ ናብ ትግራይ ዝተላብዐ ኮይኑ ቀዲሙ ኣብ ክልተ ወረዳታት ሳምረን ሰለዋን ዝሓለፈ ወርሒ ተራእዩ ነይሩ ኢሉ። እቲ ለበዳ ብዝተገብረ ሕክምናዊ ክትትል ምቁጽጻር ተኻኢሉ እኳ እንተነበረ ድሕሪ 20 መዓልታት ኣብ ካልኦት ወረዳታት ትግራይ ዳግማይ ከም ዝተረኣየ እቲ ኣተሓባባሪ ወሲኹ ሓቢሩ። ድሕሪ 20 መዓልታት ኣብ ወረዳ ሰየምቲ ተራእዩ ዝብል እቲ ሓላፊ ምንጩ ካበይ ከም ዝኾነ ድማ የጽንዕዎ ከም ዘለዉ ተዛሪቡ ኣሎ። ኣፍሪቃ ቅድሚ ሕጂ ላዕለዋይ በዓል ስልጣን ፖሊሲ እታ ሃገር ዝነበረ ኣብዚ እዋን ድማ ኣምባሳደር ደቡብ ኣፍሪቃ ኣብ ፈረንሳ ኮይኑ ከገልግል ዝጸንሐ ኒኮሲናቴ ኤማኑዌል ደሃዩ ጠፊኡ ተባሂሉ ኣብ ፓሪስ ክድለ ድሕሪ ምጽናሕ ኣብ ትሕቲ ሓደ ሓዲሩሉ እዩ ዝተባህለ ሆቴል ናይታ ከተማ ህይወቱ ስኢኑ ከም ዝተረኽበ ተገሊጹ። ክሳብ ሕጂ ተገይሩ ኣብ ዘሎ መርመራታት ከኣ ንሱ ኣብቲ ሃያት ሆቴል ዝተባህለ ኣብ ፓሪስ ዝርከብ ሆቴል ኣብ መበል 22 ደርቢ ክፍሊ ሒዙ ከም ዝነበረን ኣብቲ እሱ ሒዝዎ ዝነበረ ክፍሊ ከኣ እቲ ፍኒስትራ ብሓይሊ ተኸፊቱ ከም ዝተረኽበን ሬስኡ ከኣ ኣብ ትሕቲ እቲ ሆቴል ከም ዝተረኽበ ተገሊጹ ኣሎ። እዚ ኣምባሳደር ሞይቱ ቅድሚ ምርካቡ በዓልቲ ቤቱ ካብ በዓል ቤታ ዘሻቕል መልእኽቲ መጺእኒ ኣበይ ከም ዘሎ ኣይፈለጥኩን ብምባል ንፖሊስ ሓቢራ ክድለ ዝጸንሐ ኮይኑ ኣብ መወዳእትኡ ድማ ኣብ ታሕቲ እቲ ክፍሊ ሒዙሉ ዝጸንሐ ሆቴል እዩ ሞይቱ ተረኺቡ ዝርከብ። ንሚኒስትሪ ጉዳያት ወጻኢ ደቡብ ኣፍሪቃ ንሞት እዚ ኣምባሳደሩ ዕላዊ ገይሩ ዘሎ ኮይኑ ፖሊስ ፈረንሳ ከኣ ንኣማውታ ናይዚ ወዲ 58 ዓመት ዲፕሎማሰኛ ብዝምልከት መርመራታት ክገብር ምዃኑ ሓቢሩ እዩ ዘሎ። ኣብ ኢትዮጵያ ኣብ ክልል ኣምሓራ ዞባ ሰሜን ወሎ ኣብ ዝርከብ ማእከል ጥዕና ብሰብ ኣልቦ ነፋሪት ብዝተፈጸመ መጥቃዕቲ ነፍሰ ጾር ጓል ኣንስተይቲ ዝርከብዎም ኣርባዕተ ሲቪላውያን ህይወቶም ከም ዝሰኣኑን 10 ሰባት ከም ዝቖሰሉን ናይ ዓይኒ መሰኻኽርን ምንጭታት ሕክምናን ከም ዝሓበሩ ማዕከን ዜና ቢቢሲ ገሊጹ። ኣርባዕተ ናይ ዓይኒ መሰኻኽርን ነበርቲ እቲ ከባብን ከም ዝሓበርዎ እቲ መጥቃዕቲ ከባቢ ሰዓት 6 ቅድሚ ቀትሪ ከም ዝተፈጸመን ኣብ ማእከል ጥዕና ከም ዘጋጠመን በቲ መጥቃዕቲ ከኣ ነፍሰ ጾር እትርከቦም ኣርባዕተ ሲቪላውያን ህይወቶም ክስእኑ እንከለዉ 10 ሲቪላውያን ድማ ከም ዝቖሰሉ ገሊጾም ኣለዉ። ኣብቲ ቦታ ዝነበረ በዓል ሞያ ጥዕና እቲ ቦምባ ናይታ ሰብ ኣልቦ ነፋሪት ኣብ ቁጽሪ 5 ዝበሃል ናይ ቅድሚት ክፍሊ ናይቲ ማእከል ጥዕና ከም ዝዓለበን እቲ ክፍሊ ከኣ ዝደቀሱ ሕሙማት ዝርከቡሉ ክፍሊ ከም ዝኾነን እዩ ገሊጹ። ካብቲ መጥቃዕቲ ዝደሓነ ሰራሕተኛ ጥዕና እንታይ ከም ዘጋጠመ ኣይፈልጥን፣ መሬት ቀጥቀጥ ኢሉ ዝወሓጠኒ ኮይኑ እዩ ተሰሚዑኒ፣ ኣብ ከባቢየይ ዝነበሩ ሰባት ድማ ክወድቁ እየ ርእየ፣ ኣምላኽ ግን ሓልዩኒ ኢሉ። ከም ዝፍለጥ ኣብ ክልል ኣምሓራ ኣብ መንጎ ፋኖን መንግስቲ ፌደራልን ሓያል ኲናት ዝካየድ ዘሎ ኮይኑ መንግስቲ ፌደራል ከኣ ንዕጡቓት ፋኖ ንምጥቃዕ ብተደጋጋሚ ሰብ ኣልቦ ነፈርቲ ክጥቀም ተራእዩ። ግምትካ ምስ ናይ ጌታቸው ዝነበረ ዝኸፍአ ግምት? እዩ፣ ዝኸፍአ እዩ። ናይ እሊ ጌታቸው፣ ናይ እሊ ጀነራል ጻድቃን ግምት ይሐሽ። ኣብኣቶም ዝኾነ ናይ ህዝቢ ትግራይ ረብሓ ኤለመንት ትርእየሉ ነገር ኣሎ። The only ጽላኣቶም ውድብ ህወሓት ምጥፋእ እዩ ነይሩ። ኣብዚ ናይ ሕዚ ናይ ጀነራል ታደሰ ወረደ ግምት ግን ኣነ ብጣዕሚ ለፍርሐኒ ነገር ኣሎ። ህዝቢ ትግራይ ናብ ሲቪል ዋር ከይኣቲ ይፈርሕ እየ። ህዝቢ ትግራይ ኣብ ኢድ ጀነራል ታደሰ ወረደ ናብ ሕድሕድ ኲናት ከይኣቲ ብጣዕሚ እየ ዝፈርሕ። እተን ናሬሽን እውን ናብአን ዝመስላ። ብስሩ ከምኡ እዩ። ከምኡ እዩ። ማለት ብዙሕ ምዝራብ ኣይደለን። ኖ፣ ኖ። ያ። ተሰዓረ ከባቢ የለን፣ ዝሰዓረ ከባቢ እውን የለን። ኣብዩ ዝዛረቦ ዝነበረ ዘረባ ብምሉኡ ቅድሚ ጀኖሳይድ ጀነራል ታደሰ ወረደ ፍቐዱ መድረኽ ይዛረበን ኣሎ። ድሓር ከዓ ቀይርዎ እንታይ ኢሉ? ኣነ እንደርታዊ መቐለ ከባቢ ኢሉ። ብስርቱ ናይ ዳዊት ከበደ ኢንተርቪው ዝገብረሉ ቦታ፣ ካብቲ ቦታ ኢኻ ትርእዮ እኮ። ኣነ ኣብ ጀነራል ታደሰ ወረደ ኣትሒዘ ብዙሕ ክዛረብ ኣይደልን። ጥቕልል ብዝበለ መልክዑ ግን ብጣዕሚ እውን ዝፈርሖ ነገር፣ ምናልባት እውን ሰራዊት ትግራይ ናብ ተሓታታይነት ዘእትዎ ጀነራል ታደሰ ወረደ እዩ። ኣብ ትግራይ፣ ኣብ ህዝቢ ትግራይ፣ ኣብ ኢድ ጀነራል ታደሰ ወረደ መሪሕነት ናብ ሕድሕድ ኲናት ከይኣቲ ብጣዕሚ እየ ዝፈርሕ። ናይ ሃፍቲ ኪሮስ ከምዚ ምዃን፣ ኣብ ማይጨውን ኣብ መኾንን ዝረኣዩ ዘለዉ ነገራት ብዘይ ፍቓድን ብዘይ ፍልጦን ጀነራል ታደሰ ወረደ እዩ ኢለ ኣይኣምንን። ስለዚ ጀነራል ታደሰ ከመይ ጌርካ ንስኻ ምስ ጌታቸው ምስ በዓል ጀነራል ፃድቃን ተወዳድር? ጌታቸው ብጌታቸው ናይ ጌታቸው ግምት ሲ it was clear፣ በቃ ንህወሓት ምጥፋእ እዩ። ኣብ ሰራዊት እዚ ዝበሃል ሓደጋ ኣየብፅሑን። ጀነራል ታደሰ ወረደ እቲ ሰራዊት ከፍርሶ እዩ፣ ምንም ሕቶ የብሉን። እቲ ሰራዊት ባዕሉ ከፍርሶ እዩ። ህወሓት ግን ኾረ ኣውቂዓ እታ ግምት ናይ ህወሓት እንድያ ይኹነል እንታይ ተማህል እያ መዓት ምፀት። ኩሉ ግዜ ዘግርመኒ ኣድጊ ተማህሊላ ዝብኢ ፀውዐት ዓይነት። ናይ ንጌታቸው ረዳ ግምት ሲ ብደንቢ ማለት ካብ መጀመርያው እዩ፣ ብሔራዊ ፐርሰናል ኢጎ እዩ፣ ብሔራዊ ግደፎ። ፐርሰናል ኢጎ እዩ። ህዝቢ ትግራይ ጌታቸውና ጀነራል ፃድቃን ብስሩ ብስሩ ዝነፃፀሩ ኣይኮኑን in terms of ፖለቲካውን ማሕበራውን ረብሓ ህዝቢ ትግራይ። በቃ ብዙ ንዕፀዎ ሲ። ፅቡቅ እዩ፣ ምክንያቱ ህዝቢ ትግራይ ኣብ መንጎ ክጉዳእ ስለ ዘይብሉ እቲ ውድብ ናይ መሪሕነት ባዕሉ ይዋፃእ እዩ። ዝኾነ እቲ ውድብ እውን ከምቲ ዘልካዮ ከም ትካል ኣዕርዩ ንህዝቢ ትግራይ ብዝጠቅም መልክዕ እንተተቐሳቂሱ ኣሰዮ ንኮርዐሉ ከምቲ ናይ ቀደም። እንተዘይኮይኑ ግን እቲ ውድብ ብዝነበሮ ግላዊ ቂም ግምት ናይ ጌታቸው ረዳ ኣባሪርካ ዝገደደ ንውድብን ኣነ ሰው ለ100 ንህዝቢ ፐርሰንት ትግራይን ርግፀኛ እየ ጌታቸው ብጀነራል ፃድቃን ናብ ኤክስትሪም ናብ ዝኾነ ፅላኣት ወይ ከዓ ፖላራይዝ ተዘይኸውን ነይሩ፣ ጌታቸው ፕሬዚደንት ተትኸውን ነይሩ፣ ፕሬዚደንት ኮይኑ እውን እታ መበል 14 ውድባዊ ጉባኤ ሎቢ ጌርካ ንጌታቸው ኣብኡ ተተእትዎ ነይርካ። ሰኩ እዩ። ህወሓት እውን ክቕፅል እዩ። እንታይ ዓይነት ህወሓት ብዘየገድስ እቲ ሕዚ ወዲቕናዮ ዘለና ነገር እውን ኣይምገጠመናን። ጀነራል ታደሰ ወረደ ግዜ ኣብዛ 3 ወርሒ፣ 30 ወርሒ ንሓቀ ላበይ ንኣቶ ኣለና? ሓደጋ እዩ። ትግራይ ኣብ ኢድ ጀነራል ታደሰ ወረደ እናሃለወት ላብ ሕድሕዳዊ ኩናት ከይትኣቲ ኣነ ብጣዕሚ እየ ዝፈርሕ። ባይዘወይ ጀነራል ታደሰ ወረደ፣ ብዛዕባ ጀነራል ታደሰ ወረደስ ኤግዛምፕል ጌርካስ ፖለቲካ ክተዋግዕ ትኽእልን። ጌታቸው ፕሬዚደንት ኮይኑ ፖለቲካ ተዋግዕ ትኽእል ኢኻ። ብዛዕባ ጀነራል ታደሰ ወረደ ፕሬዚደንት ኮይኑ ብዛዕባ ፀጥታ ጥራሕ ኢኻ ሰላም ንውዕል ድና ንሓድር ኢና ኢኻ ክተዋግዕ ትኽእል። ናይ ፖለቲካ ኣትሞስፌር የለ። ሚድያታት ላበይ ይኸድ ኣለዋ፣ ይዕፈን ኣለዋ። ተረዲእኻኒ? እሱ ሓደገኛ ኣካይዳ እዩ። ኣብዚ ሰራዊት ትግራይ ናይ ታሪክ ተሓታታይ ከይኸውን ይፈርሕ እየ። ሶ I don't know ከመይ ይሪኦ ኣሎ፣ ከመይ ይከታተሎ። ያው እስኪ ንውዓል ንሕደር። እወ፣ ማለት ትኽክል እዩ። እምበር ሓደ ሓደ ኤርትራውያን እኮ ንኢሳያስ እውን ፀረ ህዝቢ ኤርትራ እዩ ይብልዎ እዮም። ኣይኮነን ድዩ? ይብልዎ እዮም። ናትካ እምነት እንታይ እዩ ኮላ? ምናልባት እንዴ፣ ካብ ኢሳያስ እንዴ፣ ኤርትራዊ እዩ፣ መራሒ ሃገር ናይ ኤርትራ እዩ፣ ተቓላሳይ። ግን ኣነ ንኢሳያስ ዘድንቐሉ ኩሉ ነገሩ ብዕድመ ንእስነቱ ናይ ህዝቢ ውግንና ሒዙ፣ ህዝቢ ኤርትራ ተወዲሉ ኢሉ፣ ምእንቲ ፍትሒ ኢሉ ዕድመ ንእስነቱ ኣብ በረኻ ከርተት እናበለ ክስዋእ ኢሉ ዝወፀ እዩ። ካልኣይ ን30 ዓመት ቃልሲ ናይ ህዝቢ ኤርትራ ዊዝደም ብዝተመልኦ መንገዲ እዩ መሪሕዎ ኢለ ዝኣምን ኣነ። ህዝብኻ ኣብ ውሽጢ ከመይ ጌርካ ትውድቦ፣ ፀረ ባንዳ ከመይ ጌርካ፣ ብፍላይ ፀረ ባንዳ፣ ፀረ ባንዳ ከመይ ገይሮም ህነ ምድሪ ከም ዘእትውዎ፣ ፀረ ባንዳ ህዝባዊ ግንባር ከመይ ገይሩ ንባንዳ ትሕቲ መሬት ቀቢሩ፣ እቶም ማሕበር ኣንድነት ዝበሃሉ ዝነበሩ ጭረኦም ደጒሎም ኣስመራ ክቕመጡ፣ ካብ ኣስመራ ወፂኦም ፈቐዲ ዓለም ብትን ክሉ ዝገበሮም፣ ከምዚ ናይ ፃድቃን ማሕበር ሕዚ ናይ ማሕበር ገቾ ገቾ ከመይ ገይሮም ከም ዝበተንዎም እኹል ተመክሮ ኣሎ። ሃገር ንምምስራት ዝኸድዎ መንገዲ ንሕና ክንመሃረሉ፣ ንሕና ክንላወሶ ዘለና ጅግንነት ኣሎ። ኢትዮጵያ ወዲቓ እያ፣ ድሕሪ መለስ ጠፊኣ እያ ኢትዮጵያ። ሶ ኢለ ሕዚ ፍረድ ተትብለኒ፣ መለስ ክሳብ ክንዱ ጭካነስ ኣብ ኢትዮጵያ ክንዱ ዓይነት መራሒ መፅዩ ከምኡ ክገብር እዩ ኢልካ ክትንቢ ከቢድ እዩ። ስለዚ ኢሳያስ ጦረኛ ስለ ዝኾነ፣ ጦረኛ ስለ ዘይኮነ ኣይኮነን። መራሒ ሃገር እንድዩ፣ ልእላውነት ሃገር ክሕሉ ግድን እዩ። ዜናዊ እውን ክሳብ ክንደይ እዩ ይርሕቕን ይቐርብን እምበር፣ ብህይወት እናሃለወ ኣውጊዕኒ ነይሩ። ኣቦኡ ንመለስ። እወ፣ ኣቦይ ዜናዊ ይረኽቦ ነይረ፣ ነውግዕ ነይርና። ትውልዲ ከም ዘለዎ ይነግረኒ ነይሩ። ካብ ኤርትራ? እወ፣ ዓዲ ኣርባዕተ፣ ካብ ዓዲ ኣርባዕተ ሒዝካ ክሳብ ዓዲ ኳላ፣ ብፍላይ ኣብቲ ዓዲ ኳላታት ኣከባቢ ሕዚ እየ ዝዝክሮ እምበር፣ ሰባት ዘልዕሎም ሰባት ነይሮም፣ ቤተሰቦም ገለ በቃ ስኢሉ ጥቡቕ ዝኾነ ዝምድና እዩ ነይርዎም። ስለዚ ስለዚ መለስ ሙሉእ ሙሉእ ኤርትራዊ ይኾን ኣሎ ማለት እዩ፣ ካብ ንትግራዋይነት ኣይ፣ ናብ ኤርትራውነት ይቐርብ ሙሉእ ኣሎ። ሙሉእ ኣይኮነን። ዋላ ኣዲኡ እውን እኮ ካብ ትግራይ ትውለድ እያ፣ ከም ዝነገረኒ። ብሓደ ወገና ካብ ትግራይ ትውለድ እያ። ሕዚ እቲ ናይ ኤርትራን እቲ ናይ ትግራይን ህዝብማ ቦቲ ተሓዝካዮ ቦቲ እዩ። ሙሉእ ኤርትራዊ እዩ፣ ሙሉእ ትግራዋይ እዩ ክትብሎ ኣይትኽእልን። ንሕቶ ህዝቢ ኤርትራ እዩ ዝድግፍ። ስኢሉ እቲ ደም፣ እቲ ዓሌት፣ ግዛዕ ምዳዕ፣ እቲ ትውልዲ መግደፎ። ስኢሉ ሕቶ ህዝቢ ኤርትራ ትኽክል እዩ ዝብል መርገፂ ዝነበሮ ሰብ እዩ ኢለ እየ ዝኣምን ኣነ። ካብ ኤርትራውያን ግን ንመለስ ብክፉእ ዘልዕልዎ ሰባት ኣለዉ። እታ ኲናት እያ፣ ምስታ ኲናት ተተሓሒዛ እምበር ኣብ ናፃነት ዝነበሮ ግዛዕ ኣይኮነን። ምስታ ኲናት ተተሓሒዛ ኣብቲ ኲናት እቶም ኤርትራውያን ናብ ዓዶም ክባረሩ ከለዉ ንብረቶም ተራስዮም፣ ብዘይ ኣግባብ እዮም ተባሪሮም። ሻቡ ከዓ መለስ እዩ ዝመርሕ ነይሩ። መለስ ከምኡ ክገብር ንሕና ይንፅበዮ ነይርና፣ ገለ መለ እዮም ዘልዕሉልካ እምበር ንብሄራዊ ሕቶን ብሄራዊ ቃልሲ ናይ ህዝቢ ኤርትራን ኣብ ኤርትራ ዝበፅሕ ነበረ ጨፍጫፍን መርገፅትን ጭቆናን መለስ ይድግፎ ነይሩ እዩ ካብ ዝብል ሓሳብ የብሎምን። ከምኡ ዓይነት ሓሳብ የለን ኣብ ኤርትራ እውን። ምስታ ናይ 90 ተታሒዛ ግን እቲ ናይ ፖለቲካ ዝፈጠሮ ትርምስ፣ ረፅሚ፣ እቲ ገልታዕታ ግን መለስ ከኣልዮ ነይሩ እዩ፣ መለስስ ከኣልዮ ነይሩ ዝብሉ ሰባት ኣለዉ። ኣነ ንዕኦም እንታይ እየ ዝብሎም? መለስ ክሳብ መጨረሻ ምስ ኤርትራ እውን ኲናት ክንገብር የብልናን ኢሉ እኮ ተኻቲዑ እዩ። ነቲ ዋና ወሳኒ ሕቶ ናይ ህዝቢ ኤርትራ ግን መለስ ቅቡል ገይሩስ ኣብ ኣስመራ ከይዱ ኣብ በዓል ናፃነት ቁስልኹም ከይትሓኩ ኢልዎም እዩ። እቲ ዋና መባእሲ ናይ ፖለቲካን ናይ ኢኮኖምን ፍልስፍና ኣካይዳ ዝነበረ እዩ። እቲ ናይ ኢትዮ ኤርትራ ግጭት። እወ። እዚ ከዓ ብደንቢ ገይሮም ዝሰርሕሉ ንገብሩ ኣስራት እዮም። ንስየ ኣብርሃ እዮም፣ ንፃድቃን እዮም። እቶም ሓዝ ተገምጢሎም ሻዕብያት ዘይጠፍኡ እናበሉ ለይትን ቀትርን ዝጉስጉሱ ዘለዉ ሰባት እዮም። ስለዚ መለስ ሓደ ኢዱ ተኣሲሩ ከም ዝነበረ ኤርትራውያን ኣይርድእዎን። መለስስ ከምቲ ናይ ኤርትራ መሪሕነት ናፃነት ኣብዚ ከም ዝነበረ ገይሮም ኣይሓስቡን። እቲ ህዝበይ ምእንቲ ህዝቢ ኤርትራ ክስዋእ ኢሉ ናብ በረኻ ኳዳ ሒዙ ኣብ ዕርቃን፣ ኣብ ጥሜት፣ ኣብ ፃምእ ኮይኑ ኣብ በረኻታት ከርተት ክብል ከሎ፣ ኣብ በዓቲ ክነብር ተሎ እኮ ዋይታይ ደልዩ ድዩ ከይዱ? ኢሳያስ ደኣ እሞ ብወጣትነት እኮ ኣሜሪካን ኣውሮፓን ከይዱ ምንባር እኮ ንዕኡ ቀሊል እዩ።